ሰላም ተኸታተልቲ መደበይ፣ ኣብ ዘለኹሞ ሰላም ክትህሉ ናይ ወትሩ ትምኒተይ። ን2025 ብኮንፊደንስን ብትብዓትን ብሓድሽ መንፈስን ተቐቢልኩማ ክትኮኑ ኣይጠራጠርን እየ። ኣብ እዛ ቪድዮ እዚኣ ሓንቲ ዲዛይን ዝገበርኩዋ ቅድሚ ሕጂ ቪድዮ ሰሪሐላ ዝነበርኩ ካንቫ ትበሃል ፕሮግራም ዲዛይን ክንገብረላ ንኽእል ሓንቲ ዓባይ ፕላትፎርም እያ ማለት እዩ። ኣነ ዲዛይን ገረ ንገዛይ ዝጠለብኩዋ ሓንቲ ንብረት ኣላ። ንሳ ኸኣ ማዕረ ከመይ ጽቡቅ ገይሮም ዲዛይን ገይሮም ሰዲዶምለይ ኣነ ከላልየኩም እየ ወይ ከርእየኩም እየ እታ ናተይ ንብረት። ንስኹም ከኣ እንድሕር ደኣ ካንቫ ተጠቂምኩም ዝተፈላለየ ዓይነት ንሕና ክንጠልቦ ንደሊ ወይ ስእሊ፣ ጥቕሲ፣ ዝኾነ ዓይነት ፕሮግራም ወይ ንትካል፣ ሰብ ትካላት ከኣ ንትካልና ዝተፈላለየ ዓይነት ናይ ስምና ኣድራሻና ዘለዎ ገይሮም ክሰርሑልና ስለ ክንሰርሕ ወይ ዲዛይን ክንገብር ስለ ንኽእል ኣብዚ ካንቫ ከርእየኩም እየ ማለት እዩ። እቲ ኣነ ዲዛይን ዝገበርኩዋ እዚኣ ትሪእዋ ተሃሊኹም ማለት እዩ። እዚ ብዕንጨይቲ ብዝተፈላለየ ጌርና ክንብሎ ንኽእል ኢና፣ ከምቲ ንሕና ንደልዮ ማለት እዩ። እዚ ግን ኣነ ብዕንጨይቲ ገይረ ከምዚኣ ገይረ ዲዛይን ገይረያ፣ ከምዚ ገይሮም ክሰዱለይ ከኣ ጠሊበያ ማለት እዩ። እዚ ጽሕፈት ግድን ኣይኮንኩምን ክትርእይዎ፣ ዋላ ሓደ ንዓይ ክሳይ ስለ ዝኾነ ገለ ማለት እዩ። ከርእየኩም ጸገም የብሉን። እንተኾነ ግን ንዓይ ኢለ ክሳይ ስለ ዝገበርኩዎ ዋላ ሓደ ንዓኹም ኢንተረሳንት ዘይክኸውን ይኽእል እዩ። እቲ ቀንዲ እቲ ክቫሊቴት ናይቲ ንሕና ብካንቫ እንድሕር ደኣ ዲዛይን ተጌርና ማዕረ ክንደይ ክሰዱልና ጽቡቅ ክኸውን ይኽእል እቲ ንብረት እንድሕር ብኡ ተጠሊብናዮ ንዝብል ንዑ ቀንዲ ክሳይ ንክገብረኩም ኢለ እየ። እዚ እቲ ብቅድሚት ክኸውን እንከሎ እቲ ብድሕሪት ከኣ ነዚ ይመስል ማለት እዩ። ጽቡቅ ዝኾነ ጽቡቅ ጨርቂ ወይ እቲ እዚ ማለት እዩ ጽቡቅ ዝኾነ ጨርቂ ገይሮም እቲ ሕብርታት እውን ከምቲ ንሕና ንደልዮ ገይሮም ክሰዱልና ይኽእሉ እዮም ማለት እዩ። ስለዚ እቲኣ ቪድዮ ቅድሚ ሕጂ ሰሪሐያ ነይረ ኣብ ናይ ካንቫ ማለት እዩ። እታ ፕሮግራም ኣብዚ ኣላ እንድሕር ደኣ ትሪእዋ ተኾንኩም ተሃሊኹም ካንቫ ኢልና እንድሕር ደኣ ተጽሒፍና ኣብ ጎግል ወይ እውን ኣብ ፕለይ ስቶር ክትመጸና። ብድሕሪኡ ናብ ናትና ኣነ ኣብ መብዛሕትኡ ግዜ ብክልቲኡ እየ ዝጥቀም፣ ብቴሌፎንን ብናተይ ላፕቶፕን፣ ብዝያዳ ግን ብቴሌፎን ክኸውን ይኽእል፣ በቲ ንስኹም ትደልይዎ ማለት እዩ። እንድሕር ተውሪድኩማ እዚኣ ትመስል እታ ፕሮግራም ማለት እዩ። እዚኣ ስም እዚኣ ተሂብኩማ ካንቫ ኢልኩም ክተምጻልኩም እያ ጎግል ወይ ፕለይ ስቶር ማለት እዩ። ሽዑ ዲዛይን ክትገብሩላ እስኹም ዝተፈላለየ ዓይነት ማለት እዩ ዲዛይን ክንገብረላ ንኽእል ኢና። እታ ናተይ ንብረት ከርእየኩም ዝጸናሕኩ ኣብዚ ኣላ፣ እንድሕር ደኣ ትሪእዋ ተሃሊኹም ጽኑዕ ብዓባይ ክገብራ እሞ እዚኣ ትመስል ብዕቤት እዚኣ ትመስል እዚኣ ዓባይ ኣነ ጠሊበያ። ስለዚ ከምዚ ዝተፈላለየ ጌርና ዲዛይን ክንገብሮ ንኽእል ኢና። ብዝያዳ ኣብታ ቪድዮ፣ እዚ እቲ ክቫሊቴት እቲ ንብረት ማዕረ ክንደይ እቲ ፕሮዳክት እንድሕር ደኣ ተኣዚዝናዮ ከርእየኩም ስለ ዝደለኹ እየ ደኣ እምበር እቲ ቪድዮ ከመይ ጌርና ዲዛይን ንገብር ወይ ከመይ ጌርና፣ እንታይ ዓይነት ትሕዝቶታት ኣለዋ ካንቫ ቅድሚ ሕጂ ቪድዮ ሰሪሐላ ነይረ። ኣብቲ ናተይ ዩቱብ ቻነል ተኸይድኩም ክትርእይዎን ክትረኽብዋን ትኽእሉ ኢኹም። ከመይ ጌርኩም ዲዛይን ትገብሩ ከኣ ኣብኡ ብሓደ ክስታይ ገይረ ኣለኹ ማለት እዩ። ስለዚ ከምዚ ጌርና እንድሕር ደኣ ተቢልናያ ነዚ ትመስል ማለት እዩ። ከምዚ ገይሮም እውን ስእሊ የርእዩኻዮም ቅድሚ ንስኻ ምጥላብካ እንታይ ይመስል እቲ ንብረት ወይ ኣብ ከመይ ዓይነት፣ ከምቲ ንሕና ንጠልቦ ንብረት ማለት እዩ። ስለዚ ነዚኣ ትመስል ነይራ ናይ ሎማዓንቲ ቪድዮይ። ኣብ ካልእ ቪድዮ ብኻልእ ክሳብ ንራኸብ ደሓን ኩኑ። ኣብ ዘለኹሞ ሰላም ክትኮኑ ናይ ወትሩ ትምኒተይ። ሓውኹም ግርማይ። ቻው ቻው።